كاب جزيك ألسي جميرو كساب زوان زي أبقى أزنت أفزلوس نت بباويو كاب سدت بممس أدما أبق إنيات بعلى ناتنت بعلى ناتنتنا مدما ناتنت عب تحت زبلة تيما استفل على يونت على تتأزن تباروس نت بباوي ويك بعتها داليو نيرو سنت بباوي أرتيست إسا فاسيليو زبزح كابك بعتها دما ملك عمريت كم أون بورتريت مالت ملك عجز زدسسو تحسطات ويك بعتها زدالو نايلومي مدبلي لامبار بزعبا سرحاتون بزعبا أرتيستن زلالت حستي أحزالنا قريبا زلا كتكاتاتو لنا بخبري نعدم قبعة زيتن كفو كفالات هيوت يلن بمنجد قبعة بزح نجارات يزقلت لأنه برو هيوت نتفترو نبحلن من نبابورون وزتا أبزا علم كاب زلو نايت إباب عودتات قبعة كابتوم لنوح عمتات أو تيروم زلويو إذا عودزي اتفلاليو حبرتات بمتحواست رايزي كونه اتفلاليو حساباتن سمعيتاتن ناي حدث علي بحرن أتحساسبان زنز أبارغونيو أب هاجرنا سرحات قبعة نوح سرت زلو خوينو ناتو كبرتات حليو بزحات قبعتي زفريلو عينة ببيو أب اسمرا أب شحنش عتميتن سوسان كلتن زستول دسنت ببنيا إساق فاسيل أب اتفلاليو أبيات تمرتي كساب شوعي كفلي تماهيرو أب شحنش عتميتن سبعان شوعتن نابشاوني كفلي مس حلفة أب اسمرا عقرقر سلازنبرة تمرتو قاريتو نابعدك خيديو تقسيبو نتي سوراسي بدحري تمالي سوف ذكر خلقو أبناي شحنش عتميتن سوسان شعتن أبوتاتنا قرب ناي هاجراو فقري هاجراو سمعي سلازنبرة بفلاي أقوي نيرو بزعبا إيرترا بزوح نجار الزارب نيرو الجو خاوت حيزة مالتي نيشتي كله ودي شين تعتم سان تعتم شوات عمد نتي فقرنا يصورا نجناي صورة إيرترا أبا مري حاضرو بفلاي كمان حنتسأل الله تنا خريكي أب إكسبو شين تعتم سان تعتم ناس مرا إكسبو زبالو النبرة أبويا وصرح تنا النبرة أب حنت منبر إيرترا هاجر أو آخر في لتسائل اللغو الجزء عباي زانتان عاي كاوني نيوسي بزعبا قد لي إيرتران قلمالي براديو قلمالي سمع سنة نبركو أو تاج مستقبر مالك كاو بسبعان شوعتن كم مدة بتجار الله فيني يسرح نيره قدمي يجن كم حفاظ ودوات كأحسن بابا مهر نيره دكانيسيو مهر نيره من إسيات مهر نيره بوليسيكا جد حرين ميرام سلافي أمو داتا كاب جندا منشمو باتكالا كم حزبهم محدار تمديبه حدا ورحن قلبنا نسبلكم مزلاق سلازنا برنا سبعان شومانتن ني منشمو خيدا مالتي صابر أو صابر كما كلا صحبت حزبهم محدار ودي فريم أو نربعة ورحن حمش ورحن نسبلكم نتمرتين نفح أبدا زينا أو يعطو مالتي جد متحفاش كنت مسرت كلاس أو أنيري مالتي أب ساحل أب بيت مرتي صورة سنة بمينيا إساقن بتقوتن أب مأتوتاوي نتفتاتي نطفو أب زنبر الهوان نتزقو مطولو زنبر خبابي ببعقمم كتبقوا يفتنو من بارم يتكس أب زقواني يوها أب طبب زنبالة كم زلوه كرداء زخاله ناي طبب قعزوي أب جالهانتي إيا جميرة كبل زقل سنب ببنيا إساق كإلتو أب قبعان قرطا قرطن نخالقوت بتقوتو ونير إيوم سلازنبرة نتزنبورو توهبو بتمرتي مئتان كعبيو تباهيلو مستوم أب محبراوي قدع زنبورو قجلة سألتي كتنبر عدر رخبة
ካብ 1979 ክሳብ 1981 እቲ ዝግባእ ናይ ትምህርቲ ስልጠና ክወስድ ድማ ኸኣለ። ኣብ ጀልሃንቲ 1979 ማለት እዩ ሽዑ ጀማምሮ ኣለኹ ግን እዚ ክብለኩ ከለኹ ሓደ ዘይተረዳእኒ እዚ ናይ ግጥምን ስነ ጽሑፍን ጽቡቕ ግጥሚታት ምስቲ መዝሙር ዝምህሮም ነበርኩ ታሪክ ዝምህሮም ነበርኩ ጽቡቕ ክእለት ነይርኒ ኣብኡ ክእለት ነይርኒ ኣይተጠቐምኩሉን ተሓይለይሲ ከመይ ገይሩ ናብቲ ናይ ኣርቲ ኣትዩ ኣይርዳእንን እዩ ሕጂ ምስ ከምኡ እምበር ኣብ ግጥሚ ስነ ጽሑፍ ምስ በዓል ኢሳያስ ጸጋየ ስብካ ራብዓይቲ ጋንታ ነይሩ ኣነ ሳልሰይቲ ጋንታ ብሓንሳብ ንእሽተይ ይሰርሐናሉ ነይሩ ሕጂ እሱ ናብ ካልእ ከይዱ ኣነ ከዓ ናብ ትምህርቲ ቤት ትምህርቲ ሰውራ ከይደ ማለት እዩ ቤት ትምህርቲ ሰውራ ኣጋጣሚ ትምህርቲ ናይ ዓመትን 3 ወርሕን ብተጋዳላይ ሃይለ ወልደ ሚካኤል ዝብልዎ ሰዓላይ ንፉዕ ኣርቲስት ነይርና ካብ ኢትዮጵያ እዩ ተማሂሩ እሱ ይምሂርና ንዓመትን 3 ወርሕን ተማሂርና ጽቡቕ ትምህርቲ ከዓ ነይሩ 16 ሰባት ንኾኑ ሕጂ ዳርጋ ገሊኦም የለውን የድብል 2-3 ኣለና ኣብኣቶም ተረፍና ማለት እዩ እምበር የለውን ታሽሙ ብኸምዚ ናይ ስነ ጥበብ ታሽሙ ይሓድረኒ ማለት እዩ ስነ ጥበበኛ ኢሳቅ ፋሲ ቅብኣ ክጅምር እንከሎ ፈለማ ገጽ ወይ ፖይትሬት ብርሳስ ብምስኣልዩ ክመሃር ጀመረ ኣብዚ እዋን እዚ ደረጃ ብቕዓቱ ምስ ኣመስከረዩ ናብ ሕብሪ ምልካይ ኣትዩ ሕብሪ ምልካይ ካብቲ ብርሳስ ዝመሃሮ ዝነበረ ዝቐለለ ኮይኑ ከም ዝረኸቦ ነጊሩና ኩሉ እቲ ትምህርቲ ውድብን ጽፉፍን ብምንባሩ ካብ ንግሆ ሰዓት 8 ክሳብ ናይ ፋዱስ ይመሃሩ ኣብ ናይ ድሕሪ ቀትሪ ዘሎ ሰዓታት ከዓ ኣብ ከባቢኦም ንዘሎ ነገራት ብምስኣል ይለማመዱ እዚ ኣብ መንጎ እቶም ተምሃሮ ናይ ውድድር መንፈስ ከም ዝፈጠረን ኣብቲ ዓውዲ ቅብኣ ንኸዓብዩን ከም ዝሓገዞምን ይገልጽ ስነ ጥበበኛ ኢሳቅ ምስ ብጾቱ ብምዃን እተፈላለዩ ቅብኣታት ከፍርዩ ኽኢሎም እዮም ኣብቲ ዝነብሩሉ ጽንኩር ኩነታት ቃልሲ ካልእ ናይ በይኖም ዓለም ክፈጥሩ እዮም ጽዒሮም ሓያሎ ስራሓቶም ኣብቲ ዝነብሩሉ ቦታ ኣብ ዝተፈላለየ እዋን ምርኢት ከቕርቡ ኽኢሎም እዮም እቶም ኣብኡ ዝቐርቡ ዝነበሩ ቅብኣታት ብዛዕባ ሰውራ ኤርትራን ቃልሱን ሓያል መልእኽቲ ዘመሓላልፍ ምንባሮም ዛጊት ካብ ስእሊ ኣእምርኡ ከም ዘይሃሰሱ የዘንቱ ትርእዮ ከለኺ እገርመካ ኣብቲ ግዜ እዚ እዚ ኣርቲ ጋለሪ ነይርዎ ናይ ሃይለ እታ ንድቅሰላ ቀትሪ ናዕርፈላሲ ብስእሊ ዝመልአት እያ ብምንታይ ዝተሰርሐት እያ ብሳዕሪ ዝተሰርሐት ጽቡቕቲ ገዛ እያ ውሽጣ ተትርእያሲ ትግርም እያ መዓት ስእልታት እዩ ሃይለ ኣዝዩ ሓያል መምህርና ነይሩ ንሻድሻይ ወራር ዝሰኣል እዩ ቅድሚ ምፍሻሉ ሻድሻይ ወራር ከም ዝፈሸለ ገይሩ ዝሰኣለ ሰብ ካልእ ብዛዕባ ናጽነት ክትመጽእ ከም ምዃና ባንዴራ ተኺሉ ሓደ ተጋዳላይ ሒዙ በዛ ሓደ ኢዱ ባንዴራ በዛ ሓደ ኢዱ ከዓ እዚ ካላሽን ሒዙ ብድሕሪኡ መዓት ህዝቢ ናጽነት ኣዝያ ዘድንቓ ስእልታት እዚኢታት ተጠቂዑ ነይሩ ሕጂ ንዓና ሞራል ዝበና ዝነበረ ኸማን እቲ ኣብኡ ዝነበረ ስእልታት ናይ ብሓቂ ታሽሙ ዘምኑ ሕጂ ኣነ ተገርመን እታ ስእልት እያስ ኣበይ ከም ዘላ እንተትፈልጥ ኣብ ሱዳን ሃብቲ ናይ ሃገር እያ ዓባይ እያ ዳርጋ ሜትሮ ብ2 ሜትሮ ትኸውን ስእሊ እያ ንናጽነት ኣጸቢቓ ትገልጽ ስእልታት እያ ናይ ኣርቲስት ማለት እዩ ሕጂ ካብኡ ተመርኪስና ኢና ታሽሙ ጽቡቕ ናይ ኤግዚቢሽንን ናሕና ኸማን ንገብር ነርና መደብ ማለት እዩ ኣብ 1982 ንእስ ዝበሉ ኤግዚቢሽናት እተፈላለዩ ፍርያት ድሕሪ ምብርካት ካብ ማሕበራዊ ጉዳያት ናብ ኢደ ስራሓት ተመደበ ኣብቲ ኣሃዱ ምስ ተመደበ ናይ ቅብኣ ክእለቱን ናይ ኢደ ስራሓት ሞይኡን ክዕብዮ ኽኢሉ እዩ ኣብቲ ግዜቲ እተፈላለዩ ቅርጽታት ኣቕሪቡ እዩ ኣብ ካልኣይ ውድባዊ ጉባኤ ንዝተሳተፉ ከም ህያብ ዝተሰርሐት ዓወት ንሓፋሽ እትብል ብሓባር ምስ ብጾቱ ዝሰርሓ ስእሊ ከም ዝሕበነላ ኣዕሊሉና
ነቲ ዝቐሰሞ ትምህርትን ፍልጠትን ቅድምን ድሕሪ ናጽነትን ብውልቅን ብጉጅለን እተፈላለዩ ኤግዚቢሽናት ከቕርብ ኽኢሉ እዩ። ኣብ 1987 ኣብ 1989 ብህዝባዊ ግንባር ዝተወደበ ናይ ስነ ጥበብ ምርኢት፣ ኣብ 1990 ኣብ ኤውሮጳ፣ ኣሜሪካን ማእኸላይ ምብራቕን ኣብ ቅድሚ ናጽነት፣ ኣብ 1992 ክሳብ 2000 ኣብ ውሽጥን ወፃእን እተፈላለዩ ምርኢታት ኣቕሪቡ ነይሩ። ናብ ሃገረ ጀርመን ድሕሪ ምኻዱ እውን እተፈላለዩ ቅብኣታት ኣብ ብዙሓት ፌስቲቫላት ኣበርኪቱ እዩ። ስነ ጥበበኛ ኢሳቅ ድሕሪ ናጽነት ኣብቲ ዝፈትዎ ሞይኡ ኣበርቲዑ ክሰርሕን ነቲ ዘለዎ ፍልጠት ናብ ናኣሽቱ ወለድታት ንኽሰጋግር እውን ጻዕርታት ኣካይድ እዩ። ጀሚርና ማለት ኣብዚ ናይ ጎደና ኤግዚቢሽን ካቴድራልን መጀመርያ ግዜ ኢና ጌርና ሰብ ምስራዮ ብጣዕሚ ተሓጒሱ ተደሲቱ ድሓር ካዛ ደል ኢታልያ ኮሚታት ድሓር ማሕበር ከዓ ጀሚርና ማሕበር ሓደ ጉጅለ ምራር ኣርት ኣሶሲዬሽን ዝብል ማሕበር መስሪትና ሕጂ ኣብቲ ዝመሰረትናሉ ማሕበር ኣብ 1994 ማለት እዩ ብሓደ ጀርመናዊ ጽቡቕ ናይ ሓገዝ መንገዲ ረኺብና ሕጂ እቲ ንሕና ዝተምሃርናዮ ትምህርቲ ንመንእሰያት ከመይ ጌርና ነመሓላልፈሉ መደብ ሓንፂፅና ማለት እዩ። እቲ መደብ ከማን ዕውት ነይሩ ክትሪኦ ከለኻ ክሳብ ዚ ናይ 2008 ክሳብ 800 ተምሃሮ መንእሰያት ሰርቲፊኬት እቲ ማሕበር ኣሰልጢኑ ማለት እዩ። ኣብቲ ዝነብረሉ ዘሎ ሃገረ ጀርመን ኣብ ዘካይዶ እተፈላለዩ ፌስቲቫላት ብዓቕሙ ይሳተፍ እዩ። ሕጂ ብዙሕ ነገር ገብር ኣብ ሓደ ከም ኣባል ማሕበረኮም እየ ካልኣይ ማሕበር ስንኩላን ኣላትና ኣብ ፍራንክፈርቲ ከም ኣቦ ወንበር 3 ዓመት መሪዐ ሕጂ ከማን ኣብዚኣ ናይ 3 ዓመት ተመሪፀ ኣለኹ ናይ ምክትል ነን ተሓዝ ገንዘብ ማለት እዩ ምስ ኩነታት ናይ ስራሕይ ናይ ጥዕናይሲ ናይ ጥዕመኒ ስለ ዝበልኩ ኣብ ታሽሙለኹ ማለት እዩ። ኣብቲ ንጥፈታት ንሕሪኺ ወላ ምስ ገለ መንእሰያት መጀመርያ ዝኣተኽሉ ከምዚ ኣስተምሮ ዝሃብ ኩሉ ነይሩ ኤግዚቢሽን ዝገበር ኩሉ ነይሩ ኣብ ፈቐዶ እንታሽሙ ንኣብነት ኣብ ናይ ሓንቲ ተዋስኦ ቅርፂ ሰሪሐ ዘቕረብ ኩሉ ነይሩ ማለት እዩ ምስ በዓል ኪሮስ ማለት ብዛዕባ ዛንታ ናይ ገድሊ ናይ በዓል ናቕፋ ስውእ ሓደ ኣርቲስት ማለት እዩ ማይ ከመይ ገይሩ ስእሊ ስኢሉ ነቶም ሂወቶም ዝኸፈሉ ሓወልቲ እናሰርሐ ከሎ ዝዛረቦ ከምኡ ዓይነት ዝቐረበ ነይሩ። ሕጂ ፍቲ ንጥፈታት ብጣዕሚ ታሽሙ ወላ በዓልቲ ሰማዕታት ይኹን ዓመት ስእለይሲ ከምዚ ምሻለኪ ተሸይጡ ኣታዊኡ ንደቂ ስዋኣት ወይ ከዓ ንደቂ ኣንስትዮ ወይ ንስንኩላን ዓመት እየ ዘበርክት። ስነ ጥበበኛ ኢሳቅ ተመክርኡ ኣብ ምትሕልላፍ ጥራይ ከይተሓፀረ ክሳብ ሕጂ እዋን ባህልን ክብርታት ሃገሩ ንምንፅብራቕ ዝተፈላለዩ ቅብኣታት ናብ ህዝቢ ኣቕሪቡ እዩ። ባህሊ ሃገሩ ንደቁ ጽቡቅ ገይሩ ከም ዘላልዮም ብምሕባር ብምኽንያት ናጽነት ካብ ግንቦት 28 ክሳብ 31 ብናጽነት ዝብል ቴማ ዝተፈላለዩ ቅብኣታት ኣቕሪቡ ነይሩ። ሕጂ መንጎ ምስ ረኣዩኒ እቶም ዝፈልጡኒ ኣለኻ ዲኻ ስለምንታይ ገለ ዘይትገብር ይብሉኒ ኣይ ክንደይ ናይ ስእለይ ጀርመን ኣሎ መብዛሕትኡ ኣብዚ ዝነበረ ከዓ ጠፊኡ ስለ ዝኾነ ብዙሕ ስእልታት ጠፊኡኒ ኣሎ ስጋብ ሕጂ ይረኸብኮን ግን ኣብ ምንታይ ሓሳብ መፅአ ማለት እዩ ንገለገለ ስእልታት ካብ ገለ ቦታታት ኣቃቒበ ገለ ከማን ካብ ቤተ መዘክር ኤርትራ ሓጊዞምኒ ማለት እዩ ዋላ ሃይለ በርሀ ንገዛእ ርእሱ ፅቡቕ ዝኾነ ሓገዝ ገይርለይ ኣብቲ ምውድዳብን ገለ መለን ናይ ታሽሙስ ኣብ ሓፃር ግዜ ኣብ ሓደ ሰሙን 2 ሰሙን ዘይኣክል ታሽሙስ ታየብኝ በዚ ኣጋጣሚ ነቶም ነቲ ሓሳብሲ ዘይትገብር ኢሎም ዘበሉለይ ሚካኤል ወዲ ማሶላ ዝብልዎ እዚ እንዳ ጃምቦ ግላስ ፍጹም ማለት እዩ ሃይለ በርሀ ካልኦት ከማኒ ዋላቲ ኣርት ጋለሪ ኤግዚቢሽን ከመስግኖም ፈጹም ማለት እዩ። እዚ ምርኢት
ጉዕዞን ታሪኽን ቃልሲ ኤርትራ ዝገልጽ ብምንባሩ ንስነ ጥበበኛ ኢሳቅ ገለ ካብተን ዘቕርበን ቅብኣ ክገልጸልና ምስ ተወከስናዮ ናይ ኮማንዶ 1984 ኣብ ዓራርብ ኮሎና ከም ሓሳብ መጽያትኒ ድሓር መራፊት 86 ሲኢለያ ማለት እዩ ሓሳብ ግን እንዳዕበኽዎ ይኸይድ ነይረ ማለት እዩ እሱ በኣካል ክትርእዮ ትኽእል ኢኽቲ ናይ ኮማንዶ እጂ እሳ መጀመርያ ሲኢለይ ኣብ መበል 25 ብራው የቤልዩ በዓል ኤግዚቢሽን ኣሳትፌ 10,000 ካብ ሱዳን መጽዮም ዝረኣይሉ በዓል ዝነበረ ናይ 3 መዓልቲ ማለት እዩ ካልእ ከማን ስእልታት ነይሩ ምስኡ ማለት እዩ ብድሕሪኡ እዛ ናይ ኣብቲ ግዜቲ ሻሃዳና ኣብራር ዝብል ካብኡ ሕጂታ ናይሱ ኣላትና ሓንቲ እዚ ስዋኣትና መስዋእት ዋጋ ሓርነት ትብል ሕጂ ከመይ ገይረ ሲኢለያ ሓደ ሱ ወዲቑ ካልእ ብድሕሪኡ ኩናት እንዳገበሩ ከለዉ ኣብ ላዕሊ ካብቲ ሰማይካ ገለ ናይ ቀደም ገዳይም ሓርበኛታት ማለት እዩ ሕጂ እቲ ቃልስናሲ ቃልሲ ወለዶታት ምዃኑ ናይ ነዊሕ እዋን ንናጽነት ንሓርነት ከም ዝነበረ እያ ተብል መስዋእቲ ከዓ ብዙሕ ከም ዝኸፈልና ንዕኡ ንምግላጽ ተባሂላ ተሳእለት ስእሊ እያ ማለት እዩ ግብረ መልሲ ናይቲ ዘቕረቦ ምርኢት ካብ ትፅቢቱን ላዕሊ ከም ዝነበረን ብዙሓት መንእሰያት ተሳቲፎምን ሕቶ ክሓትቦ ብምርኣይ ተገዳስነቶም ከም ዝሕግሶ ገሊጹልና ሓበን ስማዓካ እምበሪ ሕጂ ትወለዶሲ ዘይፈልጦ ብዙሕ ነገር እንድዩ ምስ ኣቕረብኩሲ ካብ ኩሉ ዝመሰጠኒ ናይቶም መንእሰያት ነይሩ ዲ ስእሊ እዚ ኣበይ ነይሩ ኢሎምኒ ምክንያቱ ኣብ ገለ እዋን እቶም ቀዳሞት ሪኦም ክኾኑ ይኽእሉ እዩ ኣብ 94 ሕጂ ግን ክሪእዎ ከለዉ ብጣዕሚ እዮም ታሽሞ ኮይኖም ምክንያቱ እቲ ዘሕብነካ ንዓኣቶም ነዞም መንእሰያት ነቲ ታሪክ እንታይ እዩ መዓስ ከመይ ገይሩ ተሳኢሉ ሕጂ ኣነ ንገዛእ ርሰይ ንጭወኒ ነይሮ እየ ደ ሰሪሐሉ ደ እየ ድብል ተመሊሰ ክሪኦ ከለኹ ስለምንታይ ከምኡ እንድኾነን ደሎ ነዊሕ ስለ ዝኸድናሲ ኣብ ምርሳዕ ገጽና ኸይድና እቲ ዝተገብረ ስራሓት ግን ክርሳዕ ዘይብሉ ከም ኣብነት ተስፋ ዝብል ኣላትኒ ተስፋ ንናጽነት ሃንቀውታና ንናጽነት ከመይ ነይሩ ሕጂ ክትዝክሮ ከለኻ መዓስ ግዜ ነይሩ ኣበይ ቦታ ስለምንታይ ኣምፅእዮ እቲ ከመርእስቲ እሱታት ብጣዕሚ ክሳይ ዝገብረካ ማለት እዩ ሕጂ ነዚ ታሪክ እዚ ብጣዕሚ ኣነ ዕድለኛ እየ ማለት እዩ ኣብ ከምዚ ሰኻትኩም ቀሪበ ንህዝቢ ከቕርቦ ከም ታሪክ ዝሓለፍኮ ተመክሮይ ክገልጽ ጉዕዞ ቀባእታ ሃገርና ቀሊል ከም ዘይኮነ ዝገልጽ ስነ ጥበበኛ ኢሳቅ ኣብዚ ሕጂ እዋን ሓያሎ ንኣሽቱ ስነ ጥበበኛታት ፈርዮም ምርኣዩ ሓበን ከም እተሰምዖ ይሕብር ተጋራላይ ስነ ጥበበኛ ኢሳቅ ፋሲል ወላ ኣብ ወፃእ ሃገር ይቀመጥ ሃሙን ቀልቡን ምዛ ሃገር ምዃኑ ቅብኣታቱ ባዕሎም እዮም ዝዛርቡ ስነ ጥበበኛ ኢሳቅ ንኹሎም ኤግዚቢሽን ክገብር ዝተሓባበርዎ ብምምስጋን ዘረብኡ ዛዚሙ ኣብዚ ግዜ እዚ ኣብ ከምዚ ደረጃ በፂሕና ከምዚ ገይሮም ሰኻትኩም ዓደይ ክርኢ ለመፅአ እቲ ጋጣሚ ዝገበርክዎ ኩሉ ሰብ ዝተሓባበረኒ እስኹም እና ዜና ካልኦት ዓበይቲ ሓለፍቲ መፅኦም ነቲ ኤግዚቢሽን ዝረኣዩለይ ኮታስ ዘተባብዑኒ ብጣዕሚ ታሽሙ ኣነ መንፈሰይ ህይወተይ ኣብ ኤርትራ እዩ ዘሎ ኣካለይ ጥራሕ ጀርመን ዘሎ ክሰርሕ ከም ዝኽእልካ ዝኾነ ሰብ ከብል ኣለዎ ማለት እየ ክፈልጥ ክኽእል ኣለዎ ስእልሲ መወዳእታ ህይወትካ ክሰርሕ ከም ትኽእል ስራሕ ከዓ ክምህረሉ እየ ከዕብየ